سلام خوراتنا خورات تملكتي ناي زي دي يوتيوب channel تخاطتلتي هم يخاطن دحار خاطرهم دخم سلامكم بزاف ترفير اللي من على تركوا نجانا حدث رهونكم لايك شير سبسكرايب بمقابي تسوخنو لما عند حزال لكم زبصاخو بزعبات صغرو مالتيو صغرنا حمي جورنا نكنا خون نخيل حمي جورنا خي حمزي حبرو تبلاشي كاودو ما لا تبطاطس بدخدلو كاودو محمام رسي بطعمي دحمكات كنت خوينو ሓደ ነገራት يعني ሙከር ቆንጆ እና ኣነ ከዓ ኩሉ ግዜ ርእሰ ይሕመኒ ነብሩ በነገራችን ላይ ሓደ ካልኣይ ለለ ፀጉረይ ብጣዕሚ እንትን ሕብሩ ስናተቀየር በቃ እታ ምዃና ይፈቲ ዓዲ እናሃለኹ ብርግጥ ደሕና ነብሩ ማለተይ ከዳስታውስ ኣነ ደሕና ፀጉሪ ድነርንና ከዛ ኣብዚ ምስ ወፃኹ ግን ሓደ ሕብሩ እናቀየረ ካልኣይ ለለ ብጣዕሚ እናተበጣጠሰ ገለ እናኸደ ማለት እዩ እና ኮራት ኣሕዋተይ ኣነ ከዓ ምንም ኣማራጭ እንትን የውለይ ማለት ኩሉ ግዜ እዚ ቅብኣት ምናምን ይዕድግ እየ ደይዋእኽዎ ወይ ድማ ደይሞከርክዎ ቅብኣት የብለይ ነገር ግን ምንም ለውጥ ከምፅእ ይኽእል እዩ ማለት እዩ ያው ካብኡ ድማ ብጣዕሚ ርእሰ ይሕመኒ ማለት እዩ በቃ ብንእሽተይ ነገር ወይ ከምዚ እንሂዶ መዓልትስ ቢያንስ 1,000 2,000 ይሕመመኒ ሰሻይ ይብሉ ማለት እዩ ብዝኾነ እስኪ በቃ ሕና ሓንቲ ሓፍተያና ሕና ቆንጆ ኢሉ ፀጉሪ ሓደ ፀጉርኽን ካልኣይ ድማ ድባራትኽን እና ብጣዕሚ እንትን ካፍቲ ድንያካ ትኸን ድሕመካ ትኸን ኩሉ ግዜ ለለ ንእሽተይ ሕማም ቀንሰልኽኒ ብማለት ምኽሪ ለግሳትና ማለት እዩ ብዝኾነ ክሞክሮ ብለ ቅድሚ ሕዚ 2 ግዜ ሞክረ የነበረ ግን ኣይቀረፅኽዎይ ማለት እዩ ከዚ ግን ሃም ትርእኒ እስኪ ኣነ ኸ ድዘም ኣሕዋተይ ሕዘሎም ክመፅእ እዘን ኣሕዋተይ ብለ ሕዘለኽን መፅእ ማለት እዩ ሕና ደሰባኢለ ሰበይቲ ይረብሉ ነገር ይውሉ በነገራችን ላይ ደሞ ሃም ሕናት ባህሉ ሃምዚ ኢድ ዳ እንትን እንደኾነ ይኾኒ ብጣዕሚ ቆንጆ እዩ ያኒ ብጣዕሚ እፈትዮ ማለት እዩ በዛ ላይ ፀጉረይ ኣነ ዋና ፖይንተይ ያው ኩሉ ግዜ ስለድሕመኒ ንእሽተይ እስቲ ክምክሮ ማለት እየ መፀ ግን ኣብ ሰሙን 2 ግዜ ተጠቕመሉ ኣብ ሰሙን ውሽጢ ግን ደሕና ማለት ሃምዚ ትሕፀብለካ የምናምን ንእሽተይ እኳ እንዳሰካሓከራ እና ብጣዕሚ ደስ በሃሊ ማለት እዩ ሕና ኣነ ድመጀመርያ ግዜ እየ ሃምዚ ዝጥቀምለኽዎ ምስ ኸዚ ሳልሳይ ግዜ ማለት እዩ ከዚ ደኣኻትኩም ዶ መቕራፂ ሕዘለኹም መፀ ብርግጥ ሃምዚ መይሱም እንተለኹ ግን ያው መብዛሕትኸን ሕና ተጠቃሚ ኢኻ ንሪአክን ይፈልጥየና ኣብዘኛው ያው ፀጉርና ምናምን ትለያኸን ኣነ ከዓ ያው ምስቲ ርእሰይ ድሕመን ብለና ካልኣይ ለለ ፀጉሪ ብጣዕሚ በቃ እንት ሕብሩ ናቀየረ ማለት እዩ ኮራተይ ይቅርታ ሕብሩ ናቀየረ ስለ ድኸደ በቃ ብጣዕሚ ካልጨነቐኒ ምንም ገብራ ይኽእል ይብለ ሃምዚ ብለ ሓፍትኻትኽን ብጣዕሚ ማለት እዩ መሳጅ ናገበርኽን ትሕዳም ሃምዚ ክንተቐበእኽን ብጣዕሚ እዩ ደስ ድብል ማለት እዩ ካብኡ ድማ ዝተወሰነ ሰዓታት ፀንሕኽን ሃምዚ ትብለኹና ብደንብ ገብርኽን እንትሕትቃበእኽን ማለት እዩ ያው ኣነ እኳ እንትን ስልኪ ሕዝኻይ መቕራፅ ማለት እዩ ኣይኽእለልዩ ነገራችን ላይ የለ ኣንገተይ ማለት እዩ ኣይተረፈኒ ክለክን ይኽኣልና ብዝኾነ ሃምዚ ብለ ሓፍትኽን ቀብዕ ብለ ፀጉረይ ያው ድነጋታይ ዓይነት መእስ ለውጢ ከምፅእ ማለት እዩ ምክንያቱ ጥራሕ ሓሙር ከንተ ይኾነሲ እቲ ኣብ ማለት ጭንቅላትናስ ብጣዕሚ እንትን ብልነና ሓደ ዝሓደ እዚ መብዛሕትና ኣነ ሕዚ ድባዕሊ ማለት እዩ መብዛሕትና ብለክ ብላ ይኽእል ፀጉርናሲ ጠስም ድለመደ እያ ሕና ማለት ጠስም ደግሞ ብዙሕ ነገር ካብ ብዙሕ ነገር እዩ ድምሕረካና ከዚ ጠስም ኣብ ዝዓዲ ስለለይ ንጥሰም ቅብኣት እዩ ቅብኣት ደግሞ ብዙሕ ኣይንጥስም እዩ ድኾነ ንእሽተይ በቃ ድዎ ዝበሃል ነገር እዩ ዳም ሃምዚ ብደንብ የሲጥ ጣስምና ምናምን ያኒ ጭንቅላትና ክሳብ ድርሕስ ሳይንፀንሕ ማለት እዩ ያው ትፈልጦ ድማ ቅብኣት ብዙሕ ዳርሕስ ኣይኾነና ብዝኾነ ኣነ ብዚ መልክዕ ዝመፀነኹ ማለት እዩ ቀፃሊ ድማ ሃመይ ገብረ ዘለኹም ሃም ድመፅእ ኣብ ኮሜንት ግደፍለየኹ ብጣዕሚ የፈተዮ በነገራችን ላይ ሓንቲ ሓፍትና ደግሞ እናትሰርሕ ብዛዕባ ፀጉርና ኣብኣ ድማ ከይደ ነበረ ናታ እኳ ዕድኒ ብዙሕ ቅመማ እተቐማት ኩሉ ነገራችን ላይ ኣነ ምንም ቅመማ ኣይተቐምኩሉ ብቻ ያው መእሱም ስለ ድምባል ስለዝኾነ ማለት እዩ ቀይሕ እውን ኣይደሊ ድኾነ መእሱም ካውፅለይ ሳይደሊ ማለት እዩ
ግን በቃ ካትድነበሮ መዲሱ ግን ብጣዕሚ በቃ ለውጢ ኣምፅኡ ማለት እዩ። ኣምጥር ኣለኹ እሞ ከምዚ ሕዚ ቅብኣት እንታይ ይበሃል ሕና ገብረ ዝተወሰነ ግዜ ትፀንሕ ኣለኹ ከምዚ ቀይሕ ምናምን ይመስለኒ ነበረ ግን ከምኡ ኣይኮነ ብጣዕሚ ደሞ እንትን እዩ ማለት እዩ። ብዘይ ምንም ነገር እየ ዝገበርክዎ ቀይሕ ምናምን እንዳበልኩ ነፈራሕከ እየ ነብረ ንመጀመርያ ግዜ ምንም ኣያምስ ኣይበለይ ድኾነ በቃ ክብለክንስ በቃ ቆንጆ ፀጉርካ ትክነስ ብጣዕሚ እዩ ደስ ዝብል መንገዲ እዩ ዝመፀ ማለት እዩ። ካልኣይ ለለሃሙ ብብልሳሳይ ሕዚና መጨረሻ ክሪኦ ማለት እዩ ቃልና ንርእዮ بتي حزي المسأخ جين بتعمي عقرار سأخونه أو نججري بزح جدفت مني حق المصايبنا قصالي كاستخخلي ولا تسواق بكل جزء بكل عادتي بحر مع التسي كل نجر أكالينا لكسنا وهنا أخونا لما الحق مسي مالتي قولوا مسروا كل دما مسأك كافلك كلي مالتيو نص حزي ساساي سومني مالتيو قصالي دما بحالهاي زلخ مزق خوني تسوي قبر يا هو كيف توقع إنه بزح زي دو راسه أنا زي موبايل بهالنجر سبح زي اللي تزي خون بستكر مالتي بحتى يدو راس بتعمل زهكين حق الموضوع خون نجر كين تاخيله ويدو ما نتحد عم جزي جنيه بقنجة جورك صراحة لما تاسينا مالتي وهم تر لهم دحري حمش ساعات مالتي وتحازه سنترة ማለት በነገራችን ላይ ሓደ ነገር ነው ማለት ከሽወክ እንደሄደሉ ማለት እና ታንሆ ወተኽንሲ ሕናው እንትን ሓደ ሕናው ብጣዕሚ ቃጥን ትብብር እንከን ካልኣይ ላፍትሕና ቅድሚ ሚልዋስ ክንሲ እንፎ ይኸን በደንብ ማለት እዩ ድምታይ ተኽንሲ ፀጉር ኣይኸዲ ካርስኸን ውይ أنا مالتي وقدم حاجة سويتها أستحقلها تنورنا كأوجد سويتها لما أنت لما سويتها نورتي مالتي قديت أقبرنها نمنامن ولا مسكور خلكها حلا أي نفحوي كأو بقدريت نفي خويلا أقول يحدو يقول لك بس وأنا هم زعلت من ترى فلتينا كأو بقى أروح دحر حنا لما صقرنا بتعمي يودينا قص مالتي بنقرات الله أنا داوي فوتي إزي همزي وتدرق له دمتاي نتحوخات خنسي نعتي صقر استجولالي مالتي جولال سلخونا بتعمي انتن دخوننا خذ همزي له وجن حدا قديتها كاد لي سلخونا قوات قديتها مالتي وعندما كوكوناتي دكمي همستريا مسرح قابز حيفلي حمزة بلا سرار حمنا من نقا فتحة وكاوهم دقينا بدن بقوات قبرك حاسوه مالتيو مخنياتو قدتك حساب